ክቡር ህዝቢ ኤርትራ፣ እዚ ለንደን ካብ ዝርከብ ሬድዮ ዌስተርን ዝመሓላለፍ ሬድዮ ንጋባእ እዩ። ብ94.9 ይመሓላለፍ። ኣብ ናይ ሎሚ ፕሮግራምና ብዛዕባ ቋንቋ ህግደፍን ኣሉታዊ ጽልዋታቱ ኣብ ቅየሳ ማሕበረሰብ ኤርትራን ወይ ከኣ ሶሻል ኢንጂነሪንግ ካብ ግዜ ምግዳል ክሳዕ ሎሚ ተንቲኖም ምስጢራቱ ክፈትሑልና ኣቕሪበዮም ዘለኹ ኣሕዋት ኣቶ ክብረኣብ ተስፉን ኣቶ ኪዳኑ ሓጎስን እዮም። ንሕቶን ርእይቶን ኣብ 519-661-3600 ደዊልኩም ክትሳተፉ ትኽእሉ። ካብ ክጠቕሶም ዝኽእል ቋንቋ ህግደፍ ካብ ሜዳ ኣትሒዙ ክሳዕ ሎሚ ማለት እዩ። ንምሳሌ ምጽጋዕ፣ ምድስካል፣ ምጽልጻል፣ ምኹብላል፣ ግዝያዊ መንግስቲ፣ ሓዳስ ኤርትራ ወዘተ ዝኣመሰሉ ቃላት ይጥቀሙ። እዚኣቶም እንታይ ማለት እዮም? ካብቲ ግዜ ምግዳል ዝነበረሉ ክሳዕ ሎሚ ዝብልዎ ትርጉም እንታይ እዩ? ንህዝብና ብታሪኻዊ ኣመጻጽኡ ይኹን ሕጂ እውን ዝጥቀምሉ ትርጉማቶም እንታይ እዩ ክገልጹልና እዮም። ስለ ዝኾነ ብኣቶ ኪዳነ ክጅምር እየ። ኪዳነ። ኦኬ፣ ሓው ዘርኡ፣ መምህር ዘርኡ፣ ንሕና ሲ ከምቲ ዝበልካዮ ከም ክኢላታት ናይ ቋንቋ ኮይና ክንገልጸሉ ደይኮነሲ፣ ከነልዕሎ ከም ምንቅስቓስኒ ንኹሉ ሓሳቢ፣ ንኹሉ ናይ ስነ ጽሑፍ ፈሊጥ፣ ንኹሉ ናይ ማሕበራውን ፖለቲካውን ፈሊጥ ኤርትራ ስኒ ክንሓስበሉ ኢልና ኢና ፖዝ ንገብሮ ዘለና። እቲ ንሕና ንህቦ መግለጺ ግድነት ኣይኮነን ዝተማልአ መግለጺ፣ ውዱእ መግለጺ ክኸውን። ንሕና ተበግሶ ንወስድ ዘለና እንታይ እዩ? ዋእ፣ እዚ ቋንቋናሲ ከመይ ምስ ኩነታት ተዛሚዱ፣ ምስ ሓቀኛ ህይወት ተዛሚዱ፣ ምስ ተመክሮና፣ ምስ ኩሉ ኩነታትናሲ ናይ ብሓቂ እቲ ንብሎን ንገብሮንሲ ይሰማማዕ ድዩ ኣይሰማማዕን ንሕሰበሉ ሓደ። ካልኣይ፣ ንሕና ከም ምንቅስቃስ መጠን ሓድሽ ባህሊ፣ ሓድሽ ኣምር፣ ሓድሽ ቋንቋ፣ ሓድሽ ስነ ቃል ከነተኣታቱ ኢና ንደሊ። ምኽንያቱ ዕዉት ምንቅስቃስ ብሓድሽ ኣምራት፣ ብሓድሽ ተኣሽሙ እዩ ክመጽእ። ኦፍ ኮርስ ንኹሉ ንስለ ሓድሽ ኢሉ ከልግሶ ኣይኮነን፣ ግን ዘቀራርብ፣ ነቲ ህዝቢ ዘሰማምዕ እሞ ሕጂ ንገዛእ ርእሱ እቲ ቋንቋ ገሌና ኣብቲ ባይታ ቋንቋ ሻዕብያ ዝብል ዘረባ ኣሎ። ግን ሻዕብያ ብዙሕ እንተ ብፍላጥ እንተ ብዘይፍላጥ እቲ ሻዕብያ ሓደ ዓቢ ውድብ፣ ዓቢ ግዙፍ ተኣሽሙ ስለ ዝኾነ ቋንቋ ሻዕብያ ምባል ቁሩብ ስለ ደሰክፍ ቋንቋ ህግደፍ ደይትብልዎ ዝብሉ ኣለዉ። ሕጂ ቋንቋ ህግደፍ ድዩ፣ ቋንቋ ሻዕብያ ድዩ፣ ቋንቋ ጀብሃ ድዩ፣ ቋንቋ ሰውራ ድዩ፣ ንዓና ከም ምንቅስቓስ ኩሉ ፖለቲካዊ ቋንቋታት ሃልና ንሕሰበሉ፣ ቅኑዕነቱ ንመርምሮ በሃልቲ ኢና። እዝን እትን ካይበልና ንሕና ኣብዚ ሕጂ መረረና ክንገልጽ፣ ክንጻረፍ፣ ገለመለ ደይኮነስኒ ንዑ ብጽሞና ንሕሰብ። እሳ እያ እታ ምገባእ ኩሉ ግዜ ቀንዲ ናታ ኮር ቫልዩ፣ ቀንዲ ናታ ሕመረት እንታይ እያ? ሓሲብና ማይ ድሰተየ ዘረባታት፣ ማይ ድሰተየ መደባታት፣ ማይ ድሰተየ ቋንቋታት ንዐውት፣ ንርኽክብና ዘገልግል። እሞ ሕጂ ቋንቋ ሰውራ፣ ቋንቋ ጀብሃ፣ ቋንቋ ህግደፍ፣ እዚ ኩሉ ብኮሚኒስት ቋንቋ ዝተጸልወ እዩ ክንብል ንኽእል ኢና። እሞ ንባዕሉ እቲ ኮሚኒዝም ቅድሚ ሕጂ ደጋጊምና ኢልናዮ ኢና። ኣብ ሙዝየም ናይ ሓሳባት ተጓሒፉ ክነሱ፣ በዓል ጎርባቼቭ መጺኦም፣ "ኖ፣ ኖ፣ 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 ዘየዋጽእኒ" ኢሎምና ባዕሎም እቶም ዋናታት ናይቲ ኮሚኒዝም። ንሕና ግን ጌና ኣብ ሜዳ ብዘጥረናዮ ተረድኦ ናይ ኮሚኒዝም፣ ኣብ ውሽጢ ወይ ድሕሪ ናጽነት ኤርትራ እውን፣ ኣብቲ ከባቢኡ ካብኡ ሓራ ካይወጻና ንኸይድ ኣለና። ሕጂ እዚ ሓደ ንባዕሉ እቲ ኮሚኒዝም ሲ ከመይ ገይሮም ተረዲኦሞ መራሕቲ ህግደፍ ኣካታዒ እዩ። ምኽንያቱ እቲ ኮሚኒዝም ንባዕሉ ሲ ልክዕ ከምዚ ኣብ ክርስትና ዝተፈላለየ ሃይማኖት ዘለዉ ዝተፈላለየ ኢንተርፕሬቴሽን ኣለዉ። ናይ ቻይና ኢንተርፕሬቴሽን ኣሎ፣ ናይ ኣንዋር ሆጃ ኢንተርፕሬቴሽን ኣሎ፣ ናይ ሃገራት ዓረብ ኢንተርፕሬቴሽን ኣሎ፣ ዋላ ኣብ ውሽጢ ሰውራ ኤርትራ ናይ ጀብሃ ኢንተርፕሬቴሽን ናይ ኮሚኒዝምን ናይ ሻዕብያ ኢንተርፕሬቴሽን ከማን ይፈላለ። ሕጂ ሓደ ንባዕሉ ጸገም ዘለዎ ፍልስፍና እዩ ተባሂሉ ወዲ ሰብ ኣልጊሱ። ብቐዳማይ እውን ጠቒሰዮ ነይረ። ንኣብነት ኣነ ኣብቲ ክትዕና ኦባማ መዓስ እዩ፣ ሕጂ ክጠቕሰልኩም ኣይክእልን እየ፣ ካብ ኣይዲዮሎጂ ሓራ ክወጽእ ኣለዎ ወዲ ሰብ ኢሉ ብመልክዕ ኣዋጅ ኣቕሪብዎ። ምኽንያቱ፣ ማርክሲዝም ኣይዲዮሎጂ ስለ ዝኾነ። ሕጂ ምቁር ስነ ሓሳብ እዩ ነይሩ፣ ብፍላይ ንመንእሰያት ናይ 60ታት ናይ 70ታት፣ ብፍላይ ኣብ ኣፍሪቃ፣ ኣብቲ ስሉስ ዓለም ከምቲ ህጹጽ ቅልጡፍ ማስተር ፍታሕ ዘምጽኣልና መስለና ነይሩ። እወ፣ ኦል ቱጌዘር ስቕ ኢልካ ዝድርበ ፍልስፍና እዩ ክንብል እውን ቁሩብ ንባዕሉ ጌጋ እዩ። ንርእሰ ማላዊ ኣከያይዳ ብዙሕ ነቐፌታታት፣ ሌጂቲሜት ዝኾነ ነቐፌታ ነቅፍ እዩ። ግን ሌጂቲሜት ዝኾነ ነቐፌታ ነቒፉ ማለት ንስኻ ጥዑይ ማለት ኣይኮነን። ኣብ መተካእታ ምምጻእ ንባዕሉ ኸኣ ኣብ ሓጢኣት ኣትዩ። እሞ ሕጂ ኣሕጽር ኣቢለ ክገልጾ፣ እቲ ብፍልስፍናዊ መልክዕ ክረአ ከሎ ሪዳክሽኒስት እዩ፣ ጸቢብ እዩ። ወዲ ሰብ ካብታ ቁጠባዊ መበቆሉ ከምኣ ሓስብ ጸቢብ እዩ። እዚ ብቁጠባዊ ከዓኒ ኣፍራይ ኣይኮነን። እዚኣ ትመስል ኣብ ወርሒ በጺሕኩምሲ እዚኣ ዓይነት ማኪና ትሰርሑ ምስ በልዎ ነቲ ራሽያን ኢንጂነር እንታይ ኢሉ? "Well, they pretend to pay us, we pretend to work" ኢሉ። ከምዚ ዝኸፍሉና መሲሎም ይረኣዩ፣ ንሕና ኸዓ ከምዚ ንሰርሕ መሲልና ንረአ እምበር ናይ ብሓቂ ኣይኮነን ኢሉ። ብፖለቲካ ኸዓ ቶክሲክ እዩ። ክንደይ ህዝቢ፣ ክንደይ ገለ ሃኒጹ። ሕጂ ኣብኣ ኢና ንመጽእ፣ ኣብታ ቋንቋ፣ ቋንቋ ናይ በዓል ማኦ፣ ቋንቋ ናይ በዓል ስታሊን። ኣብ ግዜ ስታሊን ሲ፣ ናብቲ ቋንቋ ሕጂ ኣቲ ኣለኹ ቀስ ኢለ ማለት እንድዩ። እወ። ንሳይቤርያ ክኸዱ ከለዉ ቅተሉ ኣሽሓት፣ ኣሽሓት፣ ኣሽሓት ራሻውያን። ኣብቲ ዋገን እንታይ ይጽሕፉ ነይሮም? ፐሪሸብል ጉድስ፣ ዝመሽመሸ፣ እወ፣ ዝመሽመሸ ሃላኺ ኣቑሑ ኢሎም ይጽሕፉሉ። እሞ ከም ቅቡል ኮይኑ ዘረባ እዚ ይኸይድ ማለት እዩ። ሕጂ ንሕና ኸዓ፣ ሓው ዘርኡ በዛ ናይ ሕጂ ቋንቋ ህግደፍ ክጅምር እሞኒ ክቕየር ኣለዎ በሃልቲ ኢና ንሕና፣ ክንሓስበሉ ኣለና በሃልቲ ኢና ንሕና። እሞ በታ ስሞም ሕጂ እንድሕር ክጅምር ኮይነ፣ ህዝባዊ ግንባር ንዲሞክራስን ንፍትሕን ይብሉ። እሞ ኣብ ቅድሚ ኩሉ ሰማዒ፣ ኣብ ቅድሚ ኩሉ ህዝቢ ኤርትራ፣ እዚ ህዝባዊ ይብልዎ። ናይ ብሓቂ ህዝባዊ ድዩ ህግደፍ? ኣይኮነን፣ ብሓደ ሰብ እዩ ዝውነን። ግንባር ይብልዎ። ናይ ብሓቂ ግንባር ማለት ከዓ ኩላህና ብንረዳዳኣሉ ዳይቨርሲቲ፣ ዝተፈላለዩ ሓይልታት፣ ዝንባሌታት ዘሳሲ ማለት እዩ ግንባር። የሳሲ ድዩ ህዝባዊ ግንባር ወይ ህግደፍ? ኖ፣ ኣይፋልን፣ ኣየሳስን፣ ናይ ሓደ ሰብ እዩ። ንፍትሒ ኢሎሞ። ኣብ ኤርትራ እዚ ህዝባዊ ግንባር ንዲሞክራስን ፍትሕን ሲ፣ ፍትሒ ይዝርግሕ ኣሎ ዶ ኣብ ኤርትራ? ኣይዝርግሕን። እዋ፣ ኣይተሓዙለይ፣ ጭካነ ሕሰም እዩ ዝዝርግሕ ዘሎ ንዓይ ኮይኑ ይስማዕ። ኣርሙኒ፣ ንካታዓሉ። እዋ። ዴሞክራሲ ኢሎም ኣብ እታ ህግደፍ፣ ህግደፍ ዶ ንህዝቢ ዴሞክራሲ ማለት ምስታፍ፣ ዴሞክራሲ ማለት ምስማዕ፣ ዴሞክራሲ ማለት ካልእነት ምፍላጥ እንድዩ። ሕጂ ብዘይካ ሓደ ውልቀ ሰብ የለን። ስለዚ ነታ ስሞም ኣይበቕዕዋን ብውሕዱ ክብል ይኽእል እዩ ሓደ። ንስሞም ፈሺሎሞ ክብል ይኽእል እዩ ሓደ መስለኒ። ብርትዓዊ ኣዘራርባ ጥራሕ ኣይበቕዕዎን ኣይኮነን። ያሬድ ክበቕዕዎ ፍትኑ፣ ፍትሒ ክቡና ፍትኑ፣ ዲሞክራሲ ክቡና ፍትኑ እሞ ምኻል ዶ ድስእንዎ ከመይ ደስ ምበለና ነይሩ። ከምኡ ይኮነን። እንዳፈተኑ ሲ ደይከኣልዎ ዶ ድኾኑ እሞ ከዓ ክንደይ ጽቡቕ ነይሩ። እዚኦም ግን ብኣንጻሩ ብሰንጣቒት ይጻረርዎ። እንታይ ማለት ከ እዩ ብሰንጣቒት ይጻረርዎ? ኤግዛክትሊ ነቲ ስሞም ስኒ ብኣንጻሩ እኮ ጨሪስካ ፍጹም ብኣንጻሩ ይንቀሳቐሱ። ከመይ ጌርካ እዚ ትገልጾ? ሕጂ ናብ ከመይ ገይሩ ንሓደ ውልቀ ሰብ፣ ኣብ ኤርትራ ነፃ ውልቀ ሰብ ኣሎ ዶ የለን? ፖለቲካዊ ነቐፌታ ይምልከቶ ድዩ ንህግደፍ ኣይምልከቶን ድዩ? ምውዳብ ሰላማዊ ሰልፊ ዝታት ኩሉ ካይከድናሲ ዋላ ንቐጽል ኣብታ ስሞም እታ ናይ እንግሊዝኛ ፕሮግራሞም እንታይ ይብል ተሰሚዕኩማ ኩልኹም? ሰርቪንግ ዘ ትሩዝ ይብል። ሕጂ ግሪም እዩ ድብለካ ከይተሰከፉ ንሓቂ ምግልጋል ኢሎምሲ፣ ብቋንቋ እንግሊዝኛ ይዛረቡ። ሕጂ እዚ ንዓይ ብቐጥታ እንታይ የዘኻኽረኒ? እዚ ፕራቭዳ ዝብል መጽሔት ናይ ክረምሊን ነይሩ። ፕራቭዳ ማለት ብቋንቋ ራሻ ከዓ ሓቂ ማለት እዩ። ሕጂ ብኤሪቴል ገለ ዝበሃል መካኒዝም ገይሮም ዝኾነ ሓበሬታ ናብ ኤርትራ ከይኣቱ እንዳኸልከሉ እቲ መንእሰይ እቲ ህዝብና ኩሉ ብዛዕባ ህዝባዊ ግንባር እንታይ ይውስኑ እንታይ ይገብሩ ገለመለ ዝኾነ ይኹን ባጀት ገለ ደይፍልጥኒ ሓቂ ምግልጋል ክብሉ ከለዉ ብዘይ ምስካፎም ዋል እዚ ዘተሓሳስብ እዩ። እሞ ሕጂ ናበይ ክኸይድ እየ? ትኽኢለ ካብ ስሞም ጀሚረ ንባዕሉ እታ ኦቨር ዩዝድ ዝኾነት ኩሉ ግዜ መለለይት ካባናቶም እንታይ ዓወት ንሓፋሽ። ኣብዚኣ ኣፍቅደለይ መምህር ዘሩ ሓንቲ ንእሽተይ ኣብነት ክገልጽ። ንሳ ከዓ፣ ኣነ ቀዳማይ ዓመት ተማሃራይ ከለኹ እዩ ሃይለ ስላሴ ካብ ስልጣን ወሪዱ ናይ ኣምሓርኛ መምህርና ኣብ 6 ኪሎ ቀዳማይ ዓመት እንዳተማሃርኩ ከለኹ ናይ ኣምሓርኛ መምህርና እዩ ጽዋ እታ ደርግ ትብል ቃል። ደርግ ካብ ሽዑ እንታይ ይበሃል ነይሩ? መጀመርያ ደርግ ክመጽእ ከሎ፣ ግዜያዊ ወታደራዊ ኮሚቲ ይበሃል ነይሩ። ሕጂ ነታ ኮሚቲ እቲ ናይ ኣምሓርኛ መምህርና ሰው ኣቢሉ ደርግ ኢሉ ኣጠሚቕዋ። ብኣ ገይራ ወፂኣ። ደርግ ካብ ደርግ ስኒ ዝመፀ እዩ ኢልና። ደርግ ስኒ። እወ። ሕጂ እታ ደርግ እንታይ ኮይና? ነታ ኮሚቴ ትብል ክትክኣ ኣይኮነትን። ጨሪሳ ምስ መንግስቲ ሃይለ ማርያም ስልጣን ደርግ ጠፊኣ። እዚኣ ዓወት ንሓፋሽ ትብል ከዓ ኮትኒ። ዋላ 100 ዓመት ድሕሪ ሕጂ ኮት ግበሩኒ። ምስ ምኻድ ናይ ህግደፍ ወይ ምስ ስርዓት ምቕያር ናይ ኢሳያስ ክትጠፍእ እያ። ምክንያቱ እቲ ሓፋሽ ይሰቐ ኣሎ ብኤርትራ። ሓፋሽ ይጥሕል ኣሎ ብኤርትራ፣ ይዕወት የለን። ሓፋሽ ንሱዳን ይሃድም ኣሎ። ሓፋሽ ንኢትዮጵያ ይሃድም ኣሎ። ሓፋሽ ካብ ዝተሰዱ ስድራ ቤቱ ተኣሽሙ ይገብር ኣሎ። ሕጂ እቲ ሓፋሽ፣ ስትሪክትሊ ስፒኪንግ፣ እዚ ናይ ሰዋስው ባእሲ ይኮነን፣ ሰማንቲክ ኣርጊመንት ይኮነን። ናይ ህሉው ህይወት ፖለቲካዊ ቃልሲ እዩ። እሞ እቲ ሓፋሽ ትብል ቃልሲ ኣብ ብቋንቋ እንግሊዝኛ እዚ ፖፑሊስት እዮም ድብልዎ፣ ኣንኢንተሊጅብል መግለጺ ደይብሉ ንኣፍካ ምቁር፣ ከምዚ በዓል ሂትለር ገይሮሞ መንግስቲ ሃይለ ማርያም ብቐሊሉ ኩሉ ሰብ ዝሰምዖ እንታይ ኢሉ ያለምንም ደም ኢትዮጵያ ኢትዮጵያ ትቅደም። ትቅደም ኢሉ። ኢትዮጵያ ትቅደም እንዳበለ ግን ንኢትዮጵያ ያለምንም ደም እንዳበለ እንታይ ገይሩ? ውሕጅ ደም፣ ውሒዙ ደም ኣብ ኢትዮጵያ። ሕጂ ዝብልዎን ዝገብርዎን ወይ ከዓ እንታይነቶምን ቋንቋኦምን ሕቆን ከብድን፣ ሕቆን ከብድን እንዲ ዝበሃል መምህር ዘርኡ። እወ፣ እወ፣ ልክዕ። ከብድን ኣይራኸብን እዩ። ኣይራኸብን፣ the opposite እዩ ዝጥምት። ፍትሕን ህግደፍን ሲ፣ ዲሞክራሲን ህግደፍን ሲ ሕቆን ከብድን እዩ። እሞ ሕጂ እቲ ህዝቢ ከዓ ዘዝበሉና ተተቐቢልና ንደግም ከም ፓሮት ኮብሊሉ ይብሉ። ንኣብነት እግረ መንገደይ ከቋስያ ዶ ተሓፋሽ ቅድም ብመንገደይ ክርያ ንካትዓሉ። ተሓፋሽ ይዕወት ኣሎ ዶ የለን? ዓወት ንሓፋሽ ናይ ብሓቂ ጭርሖ ድዩ? ብግብሪ ዝንጸባረቕ ጭርሖ ድዩ? ንኽትዕ ኢና፣ ንምድምዶ ኢና ዘለና ነቲ ባይታ እምበሪ ንሕና ዝተማልአ ቋንቋ ኣለና ንዕኡ ዝተማልአ ውዱእ መጽናዕቲ ኣለና ንብለኩም ኣይልና። ኣነ ግን ክሓስበላ ከለኹ፣ እቲ ሓፋሽ ክብሎ ከለኹ እንታይ ማለት እዩ? ጀኽታ። ጀኽታ ማለት ብቋንቋ እንግሊዝኛ ሕጂ እንታይ ይብልዎ? Unidentified mass። ጀኽታ ንዓይ እንታይ እዩ? ከምዚ ፈልሲ ጉዕ በርበረ፣ ፈልሲ በርበረ፣ ፈልሲ ከሚደረ፣ ቅማዕ ኣየ ኩሉ። ሕጂ ከምዚ ንኹሉ ሰብ ምድካይ፣ ንኹሉ ሰብ ምድንቋር ይመስለኒ እቲ ትርጉሙ። ኣብ ሓንጎሎም ከድካ፣ እቲ ሽግር፣ ኣብቶም መሃዝቱ፣ ኣብ ሓንጎል ናይ መሃዝቱ ከድካ ከዓ ብፍልጠት ክትምርምሮም፣ ንበዓል ኢሳያስ ከዓ ኣይትሓዙለይ የሸግረኒ እዩ ኣነ። ምኽንያቱ እታ ንሕናን ዕላማናን ክጽሕፍ ከሎ፣ እቲ ሽግር ሰውራ ኤርትራ ምድሕርሓር እንዲ ካብ ሕጂ ክሳብ፣ ካብ ሽዑ ጀሚርካ ክሳብ ሕጂ። ሕጂ ነቲ ምድሕርሓር ናይ ቅያዳ ልዓማ ብሃይማኖት ገሊጽዎ። እወ። ብሃይማኖት እንታይ ማለት እዩ? ዓረብ ከይንበሃል፣ ዓረብ ንሕና ሕጂ ናይ ቫልዩ ሽግር እዩ ነይሩ፣ ናይ ድሕረት፣ ናይ ምድሕርሓር እምበር ናይ ሃይማኖት ሽግር። ናይ ሃይማኖት ሽግር ነይሩ እንተዝኸውን፣ እቶም ደጸግዕዎ ከማን ኣስላም እኮ እዮም፣ ቀይሕ ባሕሪ እንድዮም ኣጸጊዖሞ። ሕጂ፣ ንባዕሉ ድንጉር እዩ፣ ክገልጾ ኣይከኣለን እቲ ሽግር። ባዕሉ ኸዓ ዓማ ኮይኑ፣ ዝበኣሰ ዓማ ኮይኑ። ምኽንያቱ ነዴታት እንታይ እዮም ዝብላ ኣዴታት? ሓረድዋ መተት፣ ነጸይዋ መተት ይብሉ። ሕጂ ኢሳያስ ይቕተሎም ደቀን፣ ዓማ ትቕተሎም፣ ምቕታል ምቕታል ኢና። ኪድ ኢሉ ኸዓ ብምቕታል ከዓ ጀሚሩ፣ ክሳብ ሕጂ ምቕታል ኣሎ። እሞ እንታይ እየ ክብል ደልየ? ንባዕሉ እቶም ቋንቋ ደፍርዩ ዘለዉ ኮይኖም ስኒ፣ እቲ ፖለቲካዊ ቋንቋ ዘጠምቑና ዘለዉ እንታይ እየ ዝገልጻ ነይረ? ካብ ሓፋሽ ናብ እየ ከይደ፣ ናብ ኮብሊሉ ድየ? ናብ ምኹብላል፣ የስ። እወ፣ ምኹብላል። ሕጂ ሲ ኣነ ንስኻን ኮብሊልና ኣለና ማለት እኮ እዩ ኢሳያስ፣ እስኻ ዘርኡ ፈሊጥካ ዘለኻ? እወ። ምኽንያቱ ካብ ቁጽጽሩ ዝወጸ ኮብሊሉ ማለት እዩ። ካብታ መምርሒኡ እንድሕር ወጺኡ፣ ሕጂ እንታይ ኢሎሞ ንሓደ ንወደሞ እዩ ዝኾነኒ ሲ ብግብሪ ክዛረብ ኣብ ስድራና፣ ወልዱ ብስራት ዝበሃል ከመይ ኣለኻ ኢሎሞስ፣ ንህለ ጣፈይ ኣብ ክንዲ ዝዘርእ መሸላ ወዲ ለገሰ ክዓጽድ ይውዕል ኣለኹ ድዩ ገለ ኢሉ። ኣገልግሎት ኢሎም ካብ ስድርኡ ነጺሎም ኣብ ተሰነይ መሸላ ወዲ ለገሰ ዓጽድ። ጣፉ ብክንዲ ዝዘርእ። ሕጂ ምሉቕ ኢሉ ካብተን ሓይልታት እንተ ብፍቓድ እንተ ብገለ ዓጺዱ ደቁ ከብልዕ ዝኸደ እንታይ ይበሃል? ኮብሊሉ። ኮብሊሉ። ክገብር ዝኸደ ሰብ ዶ ኮብሊሉ ትብሎ ኢኻ? ሕጂ the word ኮብሊሉ፣ ኮብላሊ ማለት aimlessly, purposely ስቕ ኢሉ ፈቐዶ ቦታ ዝኸይድ ዕላማ ደይብሉ ሰብ ኮብላሊ ማለት ስቕ ኢሉ ይዘውር፣ ታስክ የብሉ፣ ገለ የብሉ። እዚኦም ግን እንታይ እዮም ዝገብሩ ዘለዉ? ካብቲ ኣገልግሎት ወፂኦም ህይወቶም ክቃጻጸሩ ሓራ ክወፂኦም ዝኸዱ ዘለዉ። ንሕና ግን ኮብሊሉ፣ ኮብሊሉ፣ እስከ ደድሕሪኦም ንደግም። ኣልዮሞ። እወ፣ ወዲ 30 ዓመት፣ ወዲ ሃብተ በለው ሲ፣ ብቐዳማይ ሲ፣ ወዲ 30 ዓመት ኣብ ናይ ቅድድም ብሽክለታ፣ ብሃገር ደረጃ ዝወዳደር ኣብቲ ሹት ትክል ቀቲሎሞ። ሕጂ እንታይ ይብሉ? ንወዲ ሃብተ በለው ሲ ኣልዮሞ ድዮም ኣውዲቖሞ? Something like that። ቀቲሎሞ ዶ ይትብሉ? ሕጂ እቲ መንግስቲ ኤርትራ እንዳቀተለ ህዝቢ ዓወት ንሓፋሽ ይብል ኣሎ። ሕጂ እንታይ ይበሃል? ኣብ እስራኤል እንታይ ይገብሩ? ንኣብነት እዞም እስራኤላውያን ፕሮፐር እቲ ሓቀኛ ዝኾነ ፖለቲካዊ ቃላት ኣብ ክንዲ ዝጥቀሙ ኣብ እንታይ ይብሉ? ኣሳሲኔት ክንገብር ኢና፣ ክንቅንጽል ኢና ክልተ ሰለስተ ሰብ ክንዲ ዝብሉ ሰሌክትድ ታርጌትስ ኣለና ይብሉ። ኣሜሪካ ከ እንታይ ይብሉ? ኣብ ክንዲ ኣብዚ ስርሒት እዚ ገለ 20,000 ዝኾኑ ሰባት ክንቀትል ኢና ኣብ ክንዲ ዝብሉ ኮላተራል ዳሜጅ ይሕቡ። እወ። እወ። ሕጂ እዚ ኸዓ ኮብሊሉ ዓወት ንሓፋሽ ዋትኤቨር ኣውዲቕና ገለ መለ። ሕጂ እዚ ኩሉ ቋንቋ እዚ ንፍትሒ ንዲሞክራሲ ምእንታና ኢሎም ዝገብርዎ ዘለዉ መስል እቲ ኩሉ ጭቆና ምእንታይን ምእንታኻን እሞ ሕጂ እዚ ነፍሲ ወከፍ ቃላት ናይ ህግደፍ ክፍተሽ ኣለዎ። እቲ ዝምሽቱኽ ክድርበ ኣለዎ። ክብርታትና ይብል የማነ ሕጂ እቶም ናቶም ኣይዲዮሎግ። ናይ ክብርታትና ኣበይ ኣሎ እቲ ክብርታትና? ኣክቹዋሊ፣ ብዛዕባ ክብርታት ክንዛረብ ሲ ኣጸቢቑ ኣገዳሲ ኮይኑ ይስማዕ። እንታይ ማለት እዩ ክብርታትና ክብል ንክእል? ናይ መን ክብርታት እዩ? እቶም ዓይነት እዮም። እቶም ክብርታትና ሲ እወ። ዘይምምሃር ተኾይኑ እንድዒ ገዲፎምና ከይዶም ኩሎም። እወ፣ ሕጂ ክብርታትና እንታይ ማለት እዩ? እዛ ዋርሳይ እኳ ቀንዲ፣ ሓው ክብረኣብ እዩ ናታ ኤክስፐርት፣ ንዑ ከቕርባ። ሕጂ ሶሪ፣ it's not funny፣ እዚ ዘስሕቕ ኣይኮነን፣ ኣዝዩ ዘጉሂ እዩ። እሞ ሕጂ እቲ ቋንቋ ህግደፍሲ ኣብ ጽልኢ እትይና ኣሎ። እሞ ጽልኢ ጎረቤትና፣ ጽልኢ ናይ ካልኦት ሓይልታት፣ መዓልቲ መዓልቲ እዩ ዝጻላእ ኢሳያስ። እሞ ካብ ጽልኢ ከመይ ጌርና ናብ ፍቕሪ ንመጽእ፣ ቋንቋናን ገሌናን፣ ካብ ንዕቀት ናብ ክብሪ፣ ካብ ፍርሒ ናብ ድፍረት፣ ካብ ምጥርጣር ናብ ምትእምማን፣ ካብ ጸልማት ናብ ብርሃን፣ ካብ ጽምኢ ናብ ህላወ ማይ፣ ናብዚ ክንሰጋገር ናይ ብሓቂ ቋንቋ የድልየና ኣሎ። ነንሕድሕድና ተኣማሚንና እንታይ ማለት እያ ነጻ ኤርትራ፣ እንታይ ማለት እዩ ኤርትራውነት ስኒ ሪዲፋይን እንደገና ክግለጽ ኣለዎ እምበሪ፣ እዚ ዝተደነጋገረ ቋንቋ መትሓዝን ታሽሙን ዘይብሉ ቋንቋ፣ ካብዚ ቋንቋ እዚ ሓራ ክወጽእ ኣለዎ። እሞ ብምግባእ ኣቢልና ኢና ኸዓ ሓራ ንወጽእ ካብዚ። ቃላትና ኣብኡ እዮም፣ ኣብኡ ኢና ንምልምሎም። እቶም ጥዑያት ቃላት፣ እቶም ጥዑያት ስነ ቃላት። ንግዜኡ የቐንየለይ። ጽቡቕ ኪዳነ፣ እሞ ክብረኣብ በዚ መዳይ እዚ ዘለካ ርእይቶ እስኪ ቅርበልና። ቴንክ ዩ ገዘሩ። እወ፣ ሰፊሕ እቲ ገለጻ ናይ ኪዳነ ነይሩ። ብዝያዳ ኣነ ክውስኸሉ ዘለኒ ነጥብታት ኣሎ። ሕጂ እቲ ከምቲ ኪዳነ ዝበሎ፣ እቲ ፍልስፍና ህግደፍ ትጥቀመሉ ዘላ ካብ ሜዳ ሒዛቶ ዝመፀት እዩ። ሓንሳብ እስኪ ክብረኣብ ኣብዚ ይድውል ኣሎ ሰብ እሞ። ሃሎ፣ መን ክብል? ቀዳመይቲ ሓሳብ ርኢ፣ ሓንቲ ሕቶ ነይራትኒ፣ ይፍቀድ ዶ? መን ክብል? ሓይ። መን ኢኻ? ዑቕባይ? እወ። ሄሎ፣ ሓይ። ሕራይ፣ ክብረኣብ ትሰምዖ ዶ ኣለኻ? እወ። ኦኬ። ዑቕባይ እዚኣ ክብረኣብ ዘቕርባ ዘሎ እሞ ንስማዕ። Stay online. ኦኬ፣ ኦኬ፣ ኦኬ። ኦኬ፣ ክብረኣብ፣ go ahead. እወ። እቲ ፍልስፍና እንድሕር ርኢናዮ፣ ከምቲ ኪዳነ ዝበሎ፣ መጀመርያ ዓሚቑ እዩ። ካልኣይ ከኣ ብዙሕ ቅርንጫፋት ኣለዎ። ብዙሕ ጨንፈራት ኣለዎ፣ ጨንፈራት። ሕጂ ግድነት ከም ፍልስፍና መጠን ልክዕ ግራስፕ ክትገብሮ ዓቕሚ እውን ሓትት እዩ። ካልኣይ ሌቨል፣ እቲ ናትካ ሌቨል ናይ ኣስተብህሎ እውን ክገፍሕ ኣለዎ። ሕጂ ፎርማል ትሬኒንግ ይደሊ። ፎርማል ትሬኒንግ እምበኣርከስ ነቲ ነገር ብዕምቆት ንክትፈልጦ እዩ ዝሕግዘካ ማለት እዩ። ሕጂ እንድሕር ርኢና እቶም መራሕቲ ናይ ህግደፍ፣ ንምንኣስ ወይ ንምንዓቕ ወይ ንገለ ዘይኮነስ፣ ሓቂ ክንዛረብ ድሕር ኮይና እቲ ዓቕምታቶም ውሱን ድሩት እዩ። ግን ነቲ ፍልስፍና ከም ፈላጣት ኮይኖም እዮም ዝቐርቡ። ሕጂ ብጣዕሚ ሃሰያ ኣለዎ እምበኣርከስ። ሕጂ እቲ ፍልስፍና እንድሕር ርኢናዮ፣ ንሶም እውን ከም ዝጥቀሙሉ ሓደ ካብቲ ቀንዲ መሳርሒ ናቱ እንታይ እዩ? ኮምፓርትሜንታላይዝ ይገብር። እንታይ እዩ? ንሰብ ወይ ነቲ ክትገልጾ ትደሊ ሪያሊቲ ኣብ ብሎክስ ትፈላልዮ ማለት እዩ። ሕጂ ሓፋሽ ክንብል ከለና ንክራኸብ ዘይክእል ብዙሕ ሕብረተሰብ ብሓንሳብ እዩ ዝጥርንፎ። ሕጂ ኣብ ኤርትራ እንድሕር ምልስ መን እንታይ እንታይ እዩ ዝጥርነፍ ዘሎ እንድሕር ክንብል ከለና ኣብቲ ሓፋሽ ትብል ቃል ሓረስታዩ፣ ጓስኡ፣ ሸቃላዩ፣ መምህሩ፣ እቲ ከም ብብሎክ ዘሎ ኩናማ፣ ዓፈር፣ እዚ ኩሉ ተጠርኒፉ እዩ ብሓንሳብ ሓፋሽ ዝበሃል ማለት። እዚ ኩሉ ግን እንድሕር ርኢና ግርጭታት እዩ ሕብረተሰብና ዘሎ። ነዚ ኩሉ ከም ሓፋሽ ኢልካ ብሓንቲ ቃል ክትገልጾ ኣይትኽእልን ኢኻ። እቲ ቃልሲ እውን እንድሕር ኮይኑ ንኩሎም እንታይ፣ ሕጂ እንታይ እዩ ዝድለ ዘሎ ማለት ንኩሉ ብሓንሳብ ምጽራብ። እንድሕር ኣብ ውሽጢ እቲ ሕብረተሰብ ፍልልያት ኣልዩ ንኡ ከማን ሸላ ኢኻ ትብሎ፣ ኣይትግደሰሉን ኢኻ። እቲ ንኣብነት ንሕና ታሪኻዊ ጸገም ኣለና ኢሉ ዝትስእ ከም በዓል ኩናማ፣ ከም በዓል ዓፈር እውን እንተኾነ፣ እዚ እውን ቦታ የብሉን ማለት እዩ። ብዓብዩ ከዓ እቲ ውልቀ ሰብ ቦታ የብሉን። እቲ ናቱ ባህጊ፣ እቲ ናቱ ድሌት፣ እቲ ናቱ ናይ ፈጠራ ክእለት፣ እዚታት ኩሉ ቦታ የብሉን። ስለዚ እታ ቃል ሓደገኛ እያ፣ ሃሳይት እያ። እዚ እቲ ሓንቲ ክገልጻ ዝደሊ። ስለዚ ካልኣይ ነገር እዚ ነዚ ፍልስፍና እዚ ዝጥቀም ሓይሊ እንታይ እዩ ዝደሊ፣ እንታይ እዩ ዝገብር እንድሕር ክንብል ኮይንና፣ ነቲ ናቱ ራእይ፣ ናቱ ነቲ ኣተሓሳስባ ከስርጥ እዩ ዝጽዕር። ዕድል ኣይህበካን እዩ ባዕልኻ ክትመራመር። ክትቅበል ጥራይ ኢኻ ትደሊ። ከም ኣቕሓ ኢኻ ትቑጸር ንስኻ፣ ከም ተቐባላይ። ሳልሳይ ድማ እቲ ምንቕቓሕ ዝበሃል ነገር እንታይ እዩ? እቲ ንሶም ዝደልይዎ፣ እቲ ንሶም ዝገብርዎ፣ እቲ ንሶም ክግበር ዝደልይዎ፣ ንኡ ዝቕበል ከም ንቑሕ፣ እቲ ካልእ ንኡ ዝቃወም ከኣ ከም ዘይንቑሕ፣ ከም ክቕንጸል ዘለዎ፣ ከም ጸላኢ ማለት እዩ። ብኸምዚ እዩ ዝሰርሕ። ስለዚ እዚ ብጣዕሚ ሓደገኛ። ንኣብነት ሓንቲ ቃል ነልዕል፣ ኮብሊሉ ትበሃል ቃል ኣላ። እዚ እንታይ ማለት እዩ? ሓደ ካብ ውሽጢ፣ ካብ ሰራዊት እንድሕር ወይ ብዕረፍቲ ወይ ገለ ዓዲ መጺኡ ወይ ካብ ሰራዊት ሃዲሙ ንዓዲ እንድሕር መጺኡ እሞ እንድሕር ኣብ ቦትኡ ዘይተመሊሱ ኮብሊሉ እዩ ዝበሃል። ሕጂ እቲ ኮብሊሉ ክበሃል ከሎ እዚ ሰብዚ ሕጂ ድሕሪ ክንደይ እንድሕር ተረኺቡ ይተሓዝ፣ ይእሰር፣ ይቕጥቀጥ፣ ኣብ መስርዕ ይኣቱ ማለት እዩ። ካልኣይ ግዜ ከይደግም። ሕጂ እንድሕሪ ንኣብነት ተቐንጺሉ ይቕንጸል ማለት እዩ። ሕጂ እቲ ሰብ እንታይ እዩ ዝብል? ዋ፣ እዚ ኮብሊሉ ነይሩ ዝበሃል። ሕጂ እታ ኮብሊሉ ዝበሃል ዘሎ ሰብ ግን ኣብ ውሽጡ ክንደይ ነገራት ስታይ ዝሓዘት እያ። ሕጂ ንኣብነት ሓንቲ ታሪኽ ክገልጽ ዝደሊ። ሓደ ወዲ ኣነ ብቐረባ ዝፈልጦ ቤተሰቡ ማለት እዩ። ኣቡኡን ኣዲኡን ሓደ ወዶም እዩ ነይሩ። ተመርዕዩ ኣርባዕተ ቆልዑ ነይሮሞ። እዚ ሰብዚ ናብ ወተሃደርና ተወሲዱ ተገዲዱ ማለት። ሕጂ እዚ ሰብዚ 4 ዓመት ጠፊኡ። እታ ስድራ እቶም ኣቡን ኣዲኡን ዓበይቲ እዮም። እቶም ደቁ ምስ ሰበይቱ ምስ ኣርባዕተ ደቂ ሓንቲ ዝሓርስ የብሎም፣ ዘብልዖም የብሎም፣ ዝሪኦም የብሎም፣ ገለ ዘይብሎም። እዛ ስድራ ቤት እዚኣ ተደርብያ ማለት። እታ ዓዲ እንድሕር ለጊሶምላ ትነብር፣ ትበልዕ። እንድሕር እታ ዓዲ ዘይለጊሶምላ ከዓ ብጥሜት ትመውት ማለት እዩ። ሕጂ እዚ ወዲ እዚ ድሕሪ ክንደይ ምስ ተመልሰ፣ ድሕሪ 4 ዓመት ኩነታት ናይ ስድራ ቤት ምስ ረኣየ ካብዚኣስ ሞት ትሓይሽ ኢሉ በቃ ምምላስ ኣብዩ ማለት እዩ። ሕጂ ድሕሪ ክንደይ ተረኺቡ፣ ተኣሲሩ። ተኣሲሩ፣ ኣቡን ኣዲኡን መይቶም ማለት እዩ። ሰበይቱ ከዓ ደቃ ሒዛ ናብ መንግስቲ ከይዳ፣ ገለ ግበሩኒ፣ ሰብኣይ ኣሲርኩሞ፣ ኣዲኦም ከዓ መይቶም። ወላ ሓንቲ ዝግደሰላ የብላን። ኣብቲ ሕብረተሰብ እንድሕር ጠሚትና ከዓ እንታይ እዩ ዘሎ እቲ ጉዳይ? ኮብሊሉ እንዲ። ቃላት ክሳዕ ክንደይ ሃሳያ ከም ዘሎ እየ ክሕብር ዝደሊ ዘለኹ ኣብዚ ማለት እዩ። ምኹብላል ዝበሃል ነገር ከም ታሽሙ ጃስቲፋይድ ይኸውን፣ ከም ርትዓዊ ነገር ኮይኑ ይቐርብ ማለት እዩ። ስለዚ እዚታት ኣሎ። ድሓር ምልስ ኢልና ከዓ እቲ ብዓብዩ እቲ ኣብቲ ሕብረተሰብ እቲ ዘምፅኦ ንኣብነት ዋርሳይ ዝበሃል ዓብዪ ታሽሙ ኣሎ። ሓደ ዓብዪ ኮንሰፕት ኣሎ ኣብቲ ሕብረተሰብና። ሕጂ ዋርሳይ ክንብል ከለና እንታይ እዩ? ሕጂ ምፅእ ምስ በሉ ህግደፍ ዋርሳይ ወለዶ ኣለና ኢሎም ኣጠሚቖመን ሓደ ጀነሬሽን ማለት። ድሕሪ ክንደይ ዓሰርተ ክንደይ ዓመት ከዓ ዋርሳይ ገዲም ኢሎሞ። ኣውሪሱ ደውረሰ ዋርሳይ ገዲም። ሕጂ እንታይ እዩ ዝድለ ዘሎ? እቲ ናይ ህግደፍ ታሽሙ ይቕፅል ኣሎ እዮም ዝብሉ ዘለዉ ንሳቶም በቲ ዘራርባ ናቶም። ግን ናይ ብሓቂ ዶ ዋርሳይ ኣሎ እዩ? ዝውረስ ከለዎ ድዩ ህግደፍ? ግምት ከማን የለን። ስለምንታይ? እቲ ኣተሓሳስባ ዕፁው ይደብለካ። እቲ ቃላት ፍላሽ እዩ ወይ ብልጭልጭ ዝብል እዩ። ብልጭልጭ ዝብል ስለ ዝኾነ ነቲ ኣተሓሳስባ ናትካ ዝዕንቅፍ እዩ። ኣብቲ ንሶም ዝብሎ ጥራይ ሒዙካ ዘጠምት ማለት እዩ። ግን ሕጂ እንድሕር ድሕሪ 26 ዓመት እንድሕር ርኢናያ እታ ህግደፍ ንባዕላ ክተለልያ እውን ዘሸግረካ። ብዘይካ እቲ ሓደ ሰብ፣ ሓንቲ ሰብ ካብቶም ቀንዲ እቶም ካብቶም ሒዞማ ከተማ ዝኣተዉ መራሕታ ይኹን ተጋደልታ ይኹን ዳርጋ ዘሎ የለን። ግን ኸዓ ዋርሳይ ትብል ኣላ ማለት። ንሳ መሪሕነታ ክትቅፅል ዘይከኣለት ኣይለ ኸዓ ክተውርስ። ካብኡ ሓሊፉ እንድሕር ርኢና እታ ሃገር እውን እንድሕር ርኢና ሕጂ ዝውረስ ነገር እንታይ ኣለዋ? ሕጂ ንኣብነት ኤርትራ ንርኣያ። ኤርትራ ሕጂ እንድሕር በዚ መዓቀኒታት ናይ ዓለም እንድሕር ርኢናያ ሕጂ ኤርትራ ሓንቲ ካብተን ኣብ ዓለም፣ ካብተን ኣብ ኣፍሪቃ ይኹን ኣብ ዓለም ካብተን 10 ዝደኸያ ሃገራት እያ። ናብ ምስ በዓል መን ትስራዕ ኣላ ኤርትራ? ሳውት ሱዳን፣ ሶማል፣ ሴንትራል ኣፍሪካን ሪፓብሊክ፣ ጊኒ፣ ቶጎ፣ ሞዛምቢክ። ሕጂ ኤርትራ መበል ሻብዓይቲ እያ። እንታይ ማለት ኣብ ኤርትራ ሕጂ ብቲ መዐቀኒ ከም እቲ ስታንዳርድ ናይ ዓለም እንታይ እንድሕር GDP እዩ ዝበሃል። ሕጂ ናይ ኤርትራ GDP ብመሰረት እዚ ስታቲስቲክስ እዚ ወይ እዚ ዴታ እዚ 1,197፣ እታ ዝደኸየት ከዓ ሴንትራል ኣፍሪካን 604። Which means እዚ GDP per capita ማለት እዩ። ሃገር እታ ዝደኸየት እያ። ካልኣይ መዐቀኒ ከዓ ንርኢ። እተን ኣብ ኣፍሪካ እተን ብኮራፕሽን ዝፍለጣ ሃገራት ካብተን 25 ኤርትራ መበል ሻብዓይቲ እያ። ሕጂ ምስ በዓል መን ንስራሕ ኣለና? በዓል ናይጄርያ፣ በዓል ኬንያ፣ እቶም ብኮራፕሽን ፍሉጣት ማለት እዩ። ኣብ ኣፍሪካ ይኹን ኣብ ዓለም እዚኣተን ዛት በሊፀናና፣ ንሕና ካብ ትሕቲአን ኢና ማለት እዩ። ሕጂ በቲ እቲ መዐቀኒ እንታይ ትራንስፓረንሲ ኢንተርናሽናል ትበሃል ሓንቲ ኦርጋናይዜሽን ኣላ ነዚ ጉዳይ እዚ ተፅንዕ። ሕጂ እቲ ኮራፕሽን ኢንደክስ ናይ ኤርትራ እንድሕር ርኢና ኤርትራ ካብ 176 ሃገራት መበል 164። ሕጂ ንሕና ንሕሸን ሃገራት እንተልየን ሓደ ክልተ እንተመነ ሓንቲ ሶማልያ፣ ካልኣይቲ ሳውት ሱዳን ወይ ሊብያ። እዚአን እንተ ንሕና ምናልባሽ ካበን። ስለዚ እንታይ ማለት እዩ ብሓፂሩ ዳርጋ ሓንቲ ነገር ዝሰርሕ ኣብ ኤርትራ የለን ማለት እዩ። ድሓር ሓንቲ ካልእ እንታይ ሽሙ መዐቀኒ ከኣላ፣ ኣብ ኣፍሪካ እቶም ፎርማል ኤዱኬሽን ወይ ትምህርቲ ማለት ስታይል ዘይብሎም እቶም ሊስት ኤጁኬትድ ወይ ከዓ እቶም ዝወሓደ ትምህርቲ ዘለዎም መራሕቲ ናይ ኣፍሪካ፣ እቲ ቀዳማይ ጃኮብ ዙማ ናይ ሳውዝ ኣፍሪካ እዩ። ካልኣይ ሳልቫ ኪር ናይ ሳውት ሱዳን እዩ። ሳልሳይ ሓሰን ጉሌ ናይ ጅቡቲ እዩ። እዚ ኸ ሃይ ስኩል ወዲ እዩ። ራብዓይ ዑመር በሺር ናይ ሱዳን እዩ። ንስኻ ኣርሚ ኦፊሰር እዩ። ናትና ከዓ መበል ታሽዓይ እዩ። Which means ሃይ ስኩል ወዲ እዩ፣ ግን ፈርስት ይር፣ ፈርስት ሰመስተር ካብኡ ክቅፅል ስለ ዘይከኣለ ተሰጒጉ ማለት እዩ። ኣብዚኣ ቁሩብ ነታ ነገር ጁስ ክገብራ ንኣብነት፣ ድሕሪ ምስጓጉ ንሜዳ ክወፅእ ምስ ወሰነ ንክልተ ካብቶም ኣብቲ መምሃርቱ ዝነበሩ ሓደ ወልደየስ ዓማር ካልኣይ ከዓ ንምካኤል ጋብር ኣፋንውን ኢልዎም ንመርካቶ ሒዞሞ ከይዶም ማለት እዩ። ንኣስመራ ገፁ ክኸይድ ንሱ ሕጂ ኣብፂሖሞ ምስ ተመልሱ ምካኤል ጋብር እንታይ ኢሉ? ክትርኢ ኢኻ ኢሉ። ኣብ ውሽጢ ሽዱሽተ ወርሒ ነዛ ጀብሃ ኣብ ክልተ እንተዘይመቒልዋ ንኣይ እንታይ ሓሳዊ በለኒ። ሕማቕ ትምኒት ኮይኑ ከዓ ልክዕ ኣብ ሜዳ ምስ ከደ ነታ ሓንቲ ውድብ ዝነበረት ኣብቲ ምምቕቓላ ፅዒሩስ ናቱ ውድብ እውን፣ እቲ ካልእ ንፈልጦ ታሪክ ማለት እዩ። ሕጂ ሚካኤል ጋብር ተሰዊኡ፣ ወልደየስ ዓማር ከዓ ኦፍ ኮርስ ፒዲፒ ኣሎ። ዝኾነ ሓንቲ ምስኣቶም ስታይ የብሉን። ግን ካልእ ኣብ ዳይግረስ ክገብር ኣይደልን እየ። ግን እዚ ምስ ሬሳ ዝበሃል ሰብ ይትረፍ ዶ ኣዕርኽቱ ወይ መማህርቱ ካልእ እውን ክዝክር ኣይክእልን እዩ። ብዝኾነ እዚ እቲ ሓደ ካብቶም ሊስት ኤጁኬትድ፣ ኤጁኬሽን ከዓ ኣገዳሲ እዩ፣ ፎርማል ኤጁኬሽን። እሞ በዚ እውን መዐቀኒ እዚ እውን ድሕር ክንብል ኮይና ህስያት ኣለና። ዳሕራይ ሓንቲ ካልእ ከዓ እቲ ወርስት ዲክቴተርስ ኣብ ኣፍሪካ ካብ ቅድም ጀሚሮም ክሳብ ሎሚ ዝተረኣዩ እንድሕር ኮይና ኣብዚ እውን እንተኾነ እቶም ነዚ ጉዳይ እዚ ዘፅንዑ ምስ በዓል ኢዲ ኣሚን፣ ቡካሳ ምስኣቶም ይሰርዕዎ ማለት እዩ። መበል ሳልሳይ። ሕጂ እታ ካልእ እታ ምናልባሽ ኣብዚ ቁርብ ክንጠቕሳ ዝደሊ ሓደ ካብቲ ቀንዲ እዚ መራሒ እዚ ክሃሉ እንታይ እንድሕር ክንብል ኮይና ሓደ ካብቲ ወተሃደራዊ ብቕዓት ሓደ ካብቲ ቀንዲ መመክሒ እዩ፣ ናቱ እዩ። ኣብኡ እዩ ዝምርኮስ፣ ብኡ ኢኻ ዝኸድ። በዚ እውን መዐቀኒ እዚ እውን ክንሪኦ እንድሕር ኮይንና፣ ሓንቲ ኦርጋናይዜሽን ነዚ ጉዳይ እዚ ተጽንዕ፣ እዚ እንታይ ትብል? ናይ ኤርትራ ሰራዊት ካብቲ 10 weakest military ወይ ከዓ ካብተን 10 ዝደኸማ ሚሊታሪ ኢላ ትጠቕሶ። ሕጂ እቲ መዐቀኒ እንታይ እዩ እንድሕር ክንብል፣ ግሎባል ፋየር ኢንደክስ ይበሃል። እዚ እንታይ ማለት እዩ? ወይ ሞደርን ኣርሚ ኢኻ ወይ ኣይኮንካን። ሞደርን ኣርሚ ክንብል እንድሕር ኮይንና ከዓ፣ ሓደ ሚሊታሪ ሳይንስ ብዝተማሃሩ ዝምራሕ፣ ካልኣይ ናይ ምድርን ናይ ሓይልን ናይ ባሕርን ኩሉ ዘቀናባበረ፣ ኩሉ ዝተማልአ ማለት እዩ፣ ሞደርን ኣርሚ። በዚ መልክዕ እዚኦም ዝዕቅንዎ። እቲ ናትና ሞር ኣብ ጉልበት ናይ ሰብ ዝተመርኮሰ ስለ ዝኾነ፣ ከም ራክታግ ኣርሚ በዚ እዩ ዝረአ ማለት እዩ። ስለዚ ዋላ በቲ ዝምክሓሉ ሸነኽ እዚ ስርዓት እዚ ብኡ እንድሕር ርኢና፣ ሓደ ካብቶም ዝደኸሙ ኣብ ዓለም ምዃኑ ኢና ክንርኢ ንኽእል። ሕጂ እዚ ክንብል ከለና ግን፣ ነቲ ዝተገብረ ቅያ ወይ ነቲ ዝተገብረ ሓርነታዊ ቃልሲ ንኡ ምንእኣስ ኣይኮነን። ብድሕሪኡ እታ ደውላ ምስ ተረጋገጸት፣ ሞደርናይዝ ክትገብሮ ኣይከኣለትን፣ ክተዕጥቆ ኣይከኣለትን፣ ነቲ ኣርሚ ብግቡእ ክምራሕ ክተብቅዖ ኣይከኣለትን። በቲ ናይ ቅድሚ ሕጂ ዝነበሮ፣ በቲ ካብ ጸላኢ ዝመንጠሎ ብረት ብኡ እዩ ታሽሙ ጠጠው ኢሉ ዘሎ። እዚ ኸኣ ሞደርን ኣይኮነን። ድሕሪ ሞደርን ኢኮኖሚ ዘይብልካ ኸኣ ሞደርን ኣርሚ እውን ክትሃንጽ ኣይትኽእልን ኢኻ። ስለዚ እቲ ኣርሚ ናትና እውን እንድሕር ኮይኑ፣ ወላ እኳ ጀጋኑ እንተለውና፣ ወላ እኳ ጅግንነት ተፈጺሙ እንተኾነ፣ ሕጂ እውን እንተኾነ፣ ከምቲ ካልእ ብቑዕ ኣርምታት ተመልሚልና ሃገርና ክነውሕስ ክንበቅዕ ኣይንኽእልን ኢና ምስዚ ስርዓት እዚ ማለት እዩ። ሕጂ ሕራይ ዋርሳይ ምባል ግን ድውረስ ነገራት እንድሕር ኣሊካ እዩ። ሕጂ ንኣብነት እቶም ዋርሳይ ዝብሎም ዘሎ ሕጂ ንሻዕብያ እንታይ እዮም ዝብልዋ ዘለዉ እንድሕር ክንብል ኮይና፣ ሓደ ግሩፕ ኣሎ ንኣብነት ኣብ ኤሮጳ ንሶሻል ሚድያ ብዝያዳ ከታተሎም እንታይ ይብሉ፣ ብሩህ መጻኢ ዝበሃል ግሩፕስ ኣሎ። ሕጂ እንታይ ይብሉ ንሳቶም? ንሻዕብያ ከም ማፍያ እዮም ዝርእይዋ፣ ንጀብሃ ከዓ ከም ሽፍታ። ሕጂ ንጀብሃ እኮ ኣይፈልጥዋን እዮም። ሰብ ዝገለጸታ እዮም ዝፈልጥዋ። ስለ ሽፍታ እንተበልዋ ሻዕብያ ሽፍታ እያ ስለ ትብላ ንጀብሃ ማለት እዩ፣ ኣይተሓዘሎምን። ንሻዕብያ ግን ልክዕ እዮም ዝገልጽዋ ዘለዉ። ወይ ንህግደፍ ልክዕ እዮም ዝገልጽዋ ዘለዉ። ማፍያ ኣብልዋ ኣለዉ። ሕጂ እዞም ሰባት እዚኣቶም እንዶ ኮይነ ኣነ ብርእይቶይ ኣገላልጾም ናይ ህግደፍ ልክዕ ኣሎ፣ ማፍያ እዩ። ንኣብነት ሶቭየት ሕብረት ምስ ወደቐት እንታይ እዩ ነይሩ እቲ ቋንቋ? እቲ ቋንቋ እንድሕር ክንብል ኮይንና፣ እቶም ኣብ ኣርሜንያ እቶም ማፍያ ናይ ኣርሜንያ፣ ኣብ ታጂክስታን እቶም ማፍያ ናይ ታጂክስታን፣ ኣብ ራሻ እቶም ናይ ራሻ ማፍያ፣ እሳቶም እዮም ስልጣን ሒዞም ይበሃል ነይሩ። ኣብ ኤርትራ እውን እንድሕር ክንብል ኮይንና፣ ማፍያ ናይ ህግደፍ እዩ ስልጣን። ኣሰራርሕኡ ኩሉ ካብ ናይ ማፍያ ዝረሓቐ ኣይኮነን። ስለዚ እቲ ኣስተብህሎ ናይዞም ቆልዑ እዚኣቶም ወይ ናይዞም መንእሰያት እዚኣቶም ኣነ ብወገነይ ጸገም ዘለዎ ይመስለንን። ልክዕ ማፍያዊ ስርዓት እዩ። እንተኾነ ግን ነቲ ቃልሲ፣ ነቲ ሃገራዊ ቃልሲ፣ ነቲ ብረታዊ ቃልሲ ሰጊርካ ብሰንኪ እዚ ሕጂ እዚ ኣብ ኤርትራ ዘሎ ስርዓት ንኡ ከም ንምህሳስን ንኡ ንምስትላቕን ንኡ ንምህራምን እንድሕር ተበግሰሉ እዩ፣ እዚ ግን ኣይሰማማዓሉን እዩ ማለት እዩ። ነዚ ስርዓት እዚ ግን ማፍያዊ ምባሎም ወላ ሓንቲ ጸገም የለን እየ ዝብል ኣነ ብወገነይ። ስለዚ፣ ክብረኣብ፣ ንግዚኡ ዶ ኣብዚ ከነሕጽሮ መታን ዝጽበየና ዘሎ ሰብ ክንምልሰሉ? ያ፣ ኩዳልካ እማ ድሕሪኡ ከም ብሓድሽ ገና ተመሊስና ክነዕምቆ ኢና። ሕጂ ብወገነይ እንታይ እየ ክብል ዝደሊ፣ እቲ ክውንነትን እቲ ዝበሃልን ክልቲኡ ብሓንሳእ እንታይ ሽሙ ክወሳሰብ ኣለዎ። ንብሎ ክውንነትና ዝገልጽ ክኸውን ኣለዎ። እዚ እንድሕር ዘይኮይኑ ከዓ ንሕና ልክዕ ነቲ ክውንነት ክንገልጽ ንግደድ፣ ክንፍትሾ ኣለና ማለት፣ እቲ ተሸፋፊኑ ዘሎ ነገራት ክንፍትሾ ክንግደድ ኢና እየ ዝብል። Thank you። ጽቡቕ። ዕቑባይ ኣለኻ ዶ? ኣለኹ። ኦኬ። እስከ እቲ ሕቶኻ ቅርብ በል። ወይ ርእይቶ ድዩ ዘለካ? ኦኬ፣ ኣነ ሲ ብዙሕ ኮነ እንተ ሕቶ ዝተገለጸ ብዙሕ ክደግም ኣይደልን እየ፣ ግን ኣነ እኳ ንወዲ ሓጎስን ንክብረኣብን ኣይፈልጦምን እየ ኣበይ ከም ዝዓበዩ። ኣነን መምህር ዘርኡን ግን ኣብቲ ሃገረሰብ እንዲና ዓቢና። ልክዕ። ሰብ በትሪ፣ ሰብ ነጸላ፣ ሰብ ኣሓ ኢና። ሕጂ ነቲ ቋንቋ ምቕያራት ግለጽ ጸኒሑ እንድዩ። ምስኣ ትኸይድሲ ኣብቲ ባህላዊ ነገራት ናይ ትግርኛ፣ ብፍላይ ኣብቲ ትግርኛ ኣብቲ ንፈልጦ ክንዛረብ ማለት እዩ። ሳዕሳዒ ጸወታ ክኸድ ከሎሲ ኩዳ ምውዓል ተባሂሉ ይፍለጥ ሳዕሳዒ። እወ። እቲ ናይ ኣቦሃና ዝነበረ ማለት እዩ። ምናልባት እቲ ዝነበረ ባህሊ ቁሩብ ክተመሓሻሾ፣ ክተመዓራርዮ ከም ትኽእል ኣብኡ ተቃውሞ ጥርጣሬ የብለን። ግን እዛ ተወደብ ትበሃል ኣሰዓስዓ፣ ብፍላይ ህዝባዊ ግንባር ዘቆለት ነገር፣ ክሳብ ሕጂ ንዚ ሳዕሳዒና ባህልና ጸይቓቶ ትኸ ዘላሲ፣ ምስዚ ክግለጽ ጸንሐ ነገራት ትዛመድ ዶ ትኸውን? እስኪ እዚኣ ብዛዕባ እዚኣ ወዲ ሓጎስ ምናልባት ኣነ ከምኡ መሲሉ ተሰምዐኒ እሞ ኣብኣ ምስ ኣዛሚዱ ገልጻ ትኽኢሉ። ጽቡቕ እዩ ብጣዕሚ። ኪዳነ፣ እታ ሕቶ ናባኻ እያ። እቲ ኦሪጅን ናትካ እኳ ኣይፈልጥን እየ፣ ነቲ ባህልን ሃገረሰብን ክሳዕ ክንደይ ትፈልጦ፣ ግን እታ ሕቶ ኣቕሪቡልካ ኣሎ፣ ከምኡ እናበሎ እንተኾነ። ኦኬ፣ እቲኣ ርኢኻ፣ ሕጂ ባህሊ ይምዕብል እዩ ብርእይቶይ። ምስቲ ሕብረተሰብ እንዳተቐየረ፣ እንዳተቐየረ ኸይድ። ግን እቲ ኣብ ውሽጢ ባህልኻ፣ እቲ ወግዒ፣ እቲ ልምዲ፣ ገሊኡ ከይተቐየረ ይቕጽል፣ ገሊኡ ከዓኒ ብኻልእ ሕድስ ዝበለ እንዳተመሓየሸ ኸይድ። ሕጂ እቲ ጽኑሕ ትራዲሽን ሓደ ነገር እዩ። ባህሊ ግን ልክዕ ምስቲ ሕብረተሰብ እንዳተቐየረ፣ እንዳተቐየረ እዩ ዝኸይድ። ሕጂ እዚ ሓውና ዑቕባይ ዘምጽኣ ክገርመኩም፣ ብዙሕ ግዜ ንዓይ ኢን ፐርሰን ዘጋጠመትኒ ተረኽቦ ኣላ። ኣብ ሓሸንኪ ኲናት ሕድሕድ ምስ ኣእተውና ወያኔን ሻዕብያ፣ ኣነ ድብሎ፣ ብሪጌዳት ንሳሕል ገጸን ክኸዳ፣ ንጸሃይቱ በራኺ ሒዝካ ኺድ ኢሎምኒ፣ ጸሃይቱ በራኺ ሒዘ ኸይድ። ልምዲ ነይሩ ብተን ውድባት መስለኒ፣ ንውግእ ክኣቱ ከሎ እቲ ሰራዊት ኣሳዕሲዖም፣ ስጋ ሓሪዶም እዮም ናብ ውግእ ደእትውዎ። ኣይትሓዙለይ፣ ኣይደነው፣ እዚ ብዙሕ ግዜ ከምኡ። ሕጂ ተወደብ፣ እዚ ሓውና ዑቕባይ ዝበሎ፣ ምስ ጀመሩ፣ ጸሃይቱ በራኺ መንጎ ጠጠው ኣቢላታ እታ ክራር። እዚ ባህልና ኣይኮነን ኢላ። እሞ ነቲ ኣሰዓስዓና ትቕይርዎ ኣለኹም ዓይነት እዩ። ሕጂ ምስቲ ምናልባት እቲ ሓድሽ ወለዶ፣ እቲ ሓድሽ ገለ ከምዚ ዓይነት ከተኣታቱ፣ ቋንቋን ከምዚ ልምድታትን ኣብቲ ዕዳጋ እዩ ዝቐርብ እሞኒ ወይ ይዕወት ወይ ኣይዕወትን ዓይነት እዩ። ሕጂ ኣነ ኣብዚ ርእይቶይ እንታይ በሃላይ እየ? ኣብቲ ባህሊ ሲ እቲ ህዝቢ ባዕሉ ዝወሰኾ ተኾይኑ እወ፣ ግን እቲ ባህሊ፣ እቲ ቋንቋ ሕጂ ንዓና ቀንዲ ደዛርበና ዘሎ ግን እታ ትብላን እታ ብግብሪ ብህይወት ትሪኣን ስኒ ዝጋጮ እንዳኾነ እምበር፣ እወ ምስኡ ሓዋዊስካ እውን ከምዚ ዑቕባይ ዝበሎ እውን ክረአ ይኽእል እቲ ጉዳይ። ሕጂ እንታይ ማለት እዩ? እቲ ቀንዲ ስኒ ንሕና ናይ ኣፍሪቃ ታይዋን ኢሎም ይሕብሩና ነይሮም ጸላእትና፣ ጸላእትና ዶ ክብሎም ጎረባብትና፣ ቀልጢፍና ንኽንምዕብል። ሓደ ካብቲ ቃልሲና ምስ ኢትዮጵያ ሲ፣ ኖ፣ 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 ነብስና ብዝሓሸ መንገዲ ከነመሓድር ንኽእል ኢና ካብ ምሳኹም ኮይንና። እዚ እዩ። ሕጂ ነጻ ምስ ኮንና ግን ንድሕሪት ገጽና ክዲድና። እቲ ነብስኻ ምኽኣል ዝብል ጭርሖና ካብ ምሕጋዝ ናይ ምዕራባውያን ነጻ ክንወጽእ ኢና፣ ፍሉይ ገለ ክህልወና እዩ። ሕጂ እቲ ፈኸራ መዓት እዩ ነይሩ፣ እቲ ኣዋጅ መዓት እዩ ነይሩ። ግን እንታይ እዮም ዝብሉ ኣቦታት፣ ናብቲ ባህልና ክንምለስ፣ ብፍሬኦም ከተለልይዎም ኢኹም ዝብል ዘረባ ኣሎ። ካብ መጻሕፍቲ፣ ናይ ሃይማኖት መጻሕፍቲ ድዩ ዝመጸ ገለ። ሕጂ ብፍሬኦም ሲ ህግደፍ ስኒ ኩርምሽ ኣቢሎምና፣ ነታ ሃገር ንድሕሪት ስቲር ገይሮማ። ሕጂ ኣብቲ ቋንቋና ንድሕሪ ሕጂ ነውፅኦ ቋንቋ ሲ ናይ ብሓቂ ምስ ግብሪ ዝተኣሳሰር፣ ምስ ኩነታትና ዝተኣሳሰር፣ ነቲ ህዝቢ ዘገልግሎ ንክኸውን ንማለት እዩ። ምክንያቱ ንሶም ይሕብኡ፣ ልክዕ ከምዚ ስታሊን ናይ 50 ዓመት መደብ ኣውፅኡ ኣለኹ ናይ ምምዕባል ራሻ፣ ራሻ ንኣሜሪካ ክትቅድም ኣለዋ፣ ናይ 50 ዓመት ፕላን ኣለና ኢሉ። ዝኾነ ንዕኡ ዝፃረሮ ሽዑ ኣንጻር እቲ ሃገር ማለት እዩ። እዚኦም ከዓ ንዕባ ፍትሒ ሃቡና፣ ንዕባ ሃገር ኣማዕብሉ፣ ንዕባ ቤት ትምህርቲ ክፈሉ። ኖ፣ ኖ፣ ኣብ ዘይንቡር ኩነታት ኢና ዘለና። ኣብ ዘይንቡር ኩነታት ኣለና ምባል ከምዚ ባጀላ ህቦም ንዖም ድላዮም ክገብሩ። እቲ ዘይንቡር ኩነታት ንሶም እዮም ንባዕሎም፣ እቲ ካያይድኦም እዩ ዘይንቡር ኩነታት ፈጢሩ። እሞ እንታይ ማለት እዩ ዘይንቡር ኩነታት? ንህዝብኻ ብዘይ ሕጊ ክትኣስር ዶ ዘፍቅድ ዘይንቡር ኩነታት ኣሎ እዩ? እንተሓዘለይ ኢልካ ክትድርብዮ ዶ ዘፍቅድ ተኣሽሙ ኣሎ እዩ? ምስ ህዝብኻ ምውካስ ዶ ኣይኮነን እቲ ጉዳይ? ሕጂ እዚ ሲ ምስ ነፃ ሰብ ወይ ጉጅለ ከመይ ገይሩ ይራኸብ? እቲ ግዝያዊ ምሕደራ ኣስመራ ዝበልዎ ኣይወሰኑን ብዛዕባ እዚ ጉዳይ እዚ። ሕቶ ዜግነት ኣየልዓሉን። ነፃ ሰብ ሕጂ እንድሕር ኮይኑ ብኤርትራ እንድሕር ብነፃ ብርእይቱ እንድሕር ቀሪብዎም፣ ኣስማት የጠምቕዎ። ሓምሻይ መስርዕ፣ ኣውራጃዊ፣ ብላ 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 እንዳበሉ የብልዎ። ኣብ ምፅላምን ኣብ ምርፃምን ካልእ መተካእታ ኣብሎም። እሞ እዚ ጉዳይ እዚ ስኒ፣ እቲ ቋንቋ ስኒ፣ ኣነ ዝከረኒ ኣብ ማይ ሓባር፣ ነቶም ኣካለ ስንኩላን ክሃርምዎም ከለዉ፣ ክኸስዎም ከለዉ ሲ፣ ዘይቅቡል ጭርሖ ስለ ዝጨረሑ ኢሉ ሓደ ክሲ ቀሪቡሎም። ብፅሑፍ ዝረኣኽዎ እየ ዝዛረበኩም ዘለኹ፣ ግምት ኣይኮነን። ዘይቅቡል ብናይ መን ቋንቋ፣ ብናይ መን ባህሊ፣ ብናይ መን መዐቀኒ ዘይቅቡል? ብዓንቀፅ ኣይክሰስን። ብዓንቀፅ ክንድዚ ከምዚ ጌርካ ደይኮነስኒ ዘይቅቡል ጭርሖ። ዘይቅቡል ንመን? ሕጂ እቲ ኩሉ ድብልዎ ካብ ኣፎም ድወፅእ ክብርታትና እንታይ ማለት እዩ? ኣይተሰማማዕናሉን። ሕጂ እዚ ጥራሕ፣ እዚ ሓውና ዕቑባይ ደምፆ ጥራሕ ደይኮነስ ኩሉ ነገር ናይ ገዛእ ርእሶም ቋንቋ ኣለዎም። ካብ ስታንዳርድ መዐቀኒ ቋንቋ፣ ካብቲ ኣብቲ ዕዳጋ መለክዕ ኣለዎ ቋንቋ፣ ካብኡ ወፃኢ እዩ እቲ ናቶም ኣተራጉማ። ምርጫ ክትገብር ዲኻ ክብልዎ ንኢሳያስ ኩላህና ሰሚዕናዮ ኢና። እንታይ ምርጫ ናይ ዘን ኣፍሪቃ ከምዚ ዝኾና ገለመለ ናብ ካልእ ኸ? ኣንቶኒ ሌክ፣ ኖ፣ ኖ፣ ኖ። ብዛዕባ ኣሜሪካ ዲሞክራሲ ግለፀልና ይበልናካን። እንታይ ኢኻ ትገብር ይብሎ፣ ናብ ካልእ ሸተት ይብሎ። እሞ እዚ ሓይሊ እዚ ዋላ ውልቀ ሰብ በሎ፣ ዋላ ጉጅለ በሎ፣ ዋላ ጉጅለ ድኾን ዶ ፀሊእካ? እዚ ውልቀ ሰብ እዚ ኣብቲ ናቱ ዊም፣ በቲ ናቱ ተኣሽምታት እያ ትኸይድ ዘላ ሃገር። እሞ ኩሉ ቋንቋታት ድብልዎ ቀዳማይ ሓዳስ ኪዳነ፣ ኣብ ውሽጢ ፍርቂ ደቂቕ ኣጠቓልላ፣ ምኽንያቱ ናብ መወዳእታ ኢና። መጠቓለሊየይ ባህልን እቲ ፖለቲካዊ ቋንቋ ንብሎ ባህሊ ግን ማዕባሊ እዩ። ስለዚ እቲ ሽግርና ቀንዲ መበቆሉ፣ እቲ ኮሚኒስት ኣይዲዮሎጂ ይበሃል። ኣነ ግሮስ ኔጌሽን እና ጅምላዊ ንጽገት ናይ ሕብረተሰብ ኣርኢ። ሓደ ሕብረተሰብ ክምዕብል ዘሎ ከዓ ካብቲ ዘሎ እዩ ድብገስ። ብምሉኡ ብድፍኑ ነቲ ዘሎ ብዕሙም ነጺግካ ዝህነጽ ሕብረተሰብ የለን። እሞ ኣብዚ ኤርትራ ስታክ ኮይና ፖለቲካዊ መዐቀኒ፣ ባህላዊ መዐቀኒ፣ ቁጠባዊ መዐቀኒ፣ ወተሃደራዊ መዐቀኒ የብልና። እዚ ከዓ ኦኬ። ናብዚ ዘለናዮ ዓዘቕቲ እትይልና ኣሎ በሃላይ። ተቐኒየለ። ኦኬ፣ ናይ ሎሚ ፕሮግራምና፣ ኣዝዩ ክሰፍሕ ኣብ ዝመጽእ ክንቅጽሎ ክህልወና እዩ። ምኽንያቱ ሰዓትና ስለ ዝኣኸለ፣ ተረኛታት ከዓ ስለ ዝጽበዮ እዚ ስቱድዮ ኣብዚ ክዓጽው እየ። ኣኸዐ ቅሩብ መግለጺ ረኺብኩም ክትኮኑ ተስፋ ገብር። እንደገና ተመሊስኩም እውን ትመጹና ዳሕራይ ግዜ። ክብረ ኣብ ዝኣክል ግዜ ምናልባት ኣይሃልወካን ክትገልጽ፣ ብኡ መሰረት ከዓ ክንከይድ ኢና። የቐኒየለይ። ክቡራት ተኸታተልትና፣ ናይ ሎሚ ፕሮግራምና ኣብዚ ፈጺምና ኣለና፣ ግን እቲ ኣርእስቲ ስፍሕ ዝበለ ስለ ዝኾነ ኣብ መጻኢ ክሳዕ ንራኸብ ደሓን ቀንዩ። ዝኽሪ ክቡራት ጀጋኑ ሰማእታትና የቐኒየለይ።